Was it Liverpool for you? Why were Liverpool the club you wanted to join? I think it's a mixture of what the club is building, but what they're building on top of what the club already is and the history of the club. So I think just me getting the chance to be a part of this and, you know, I want to create history. I want to win trophies. And that's ultimately, you know, the biggest motivation for me. እንታይ እዩ ዝበሃል ዘሎ? ኣሌክሳንደር ኢሳቅ ናብዛ ክለብ እዚኣ ምምፁ ብብዙሕ ነገር እዩ ዝዝረብ ዘሎ። እዚ ድማ ናብ ሊቨርፑል ምምፁ እታ ክለብ ዘላቶ ደረጃን ክትከዶ ትደሊ ደረጃን ኣብ ግምት ብምእታው ዓቢ ታሪክ ዘለዋ ክለብ ናብ ዝበለፀ ናብ ዝዓበየ ደረጃ ክትከይድ እትደሊ ክለብ ስለ ዝኾነት ናተይ ኣብዚ ምምፃእ ነታ ኣነ ብግለይ ክበፅሖ ዝደሊ ዕላማታት እውን እቲ ዝበለፀ መድረክ ክኾነኒ ዝኽእል እዩ ብምባል እዩ ዝገልፆ። ኣሌክሳንደር ኢሳቅ ኣስተውዒሉ ዝዛረብ ልዕሊ ኩሉ ድማ ንዕላሙ ክሳብ መወዳእታ ተቓሊሱ ክዕወት ዝኸኣለ ኣብዚ እዋን እዚ ድማ ኣብ ዝለዓለ ደረጃ ዘሎ ምስ ግብፃዊ መሓመድ ሳላ ድማ ኣብ ጎኒ ኮይኑ ብምፅዋት ኣብ ፅቡቅ ደረጃ ዘላ ክለብ ኣብኣ ተሳቲፉ ስለ ዘሎ I really hope ሕልምታቱ ብምሉእ ብተግባር ክንሪኦ ሓደ ካብቶም ዓበይቲ ተጠቀስቲ ተፃወትቲ ናይ ዓለምና ክኸውን ድማ ተስፋ ንገብር። ክኸውን ምዃኑ ድማ I think እታ ትኽክለኛ ክለብ ኣብ ዝለዓለ ደረጃ ዘየላ ኣብ ፅቡቅ ደረጃ ዘላ ግን ኣብ ዝለዓለ ናይ በዓል ሪያል ማድሪድን ባርሴሎና ክትድይብ ትኽእል ክለብ ስለ ዝኾነት ኣብኡ ደረጃ ንክበፅሕ ከኽእሎ ዝኽእል ነገር እንተሎ እዚ ሕጂ ዝኣትዎ ዘሎ ቦታ እዩ። I think ተስፋ ንገብር ኣሌክሳንደር ነዚ ዕላማ እዚ ነዚ ኩሉ ዕላማታት ናቱ ኣብ ሂወት ክበፅሖ ፅቡቅ ዝኾነ ክሪየር እዩ ዘለዎ። ኣብ ፅቡቅ ዕድመ ድማ እዩ ዘሎ ሕጂ። እቲ ብሱል ደረጃ ንክትበፅሓሉ ትኽእል ደረጃ እዩ ዘሎ። ቆልዓ ኣይኮነን ዘሎ። ዝኣክል ተመክሮ ሒዙ ካብ ታሕቲ ናብ ዝበለፀ ደረጃ መፂኡ ኣሎ። And I hope ኣብዛ ዝመፃ ዘሎ ክለብ ክጥዕሞማ ብኣ ገይሩ ናብ ዝለዓለ ብራኸ ክድይብ ካብኡ ከይተፈለና ካብ ሓደ ዓወት ናብ ካልእ ዓወት ድማ ክንሰግር። ምናልባት ተረጋጊኡ ኣሎ። እንታይ ክብለካ ደልየ፣ ሃብቲ ናቱ ሕጂ ብሪስክን ብድኻምን ዝተሃነፀ እዩ። ናትኩም ከዓ ልክዕ ከምኡ ተመሳሳሊ ማለት እዩ። 15 ሃገራት ቀሊል ነገር ኣይኮነን። ብዙሕ ክንመሃረሉ ንኽእል እዩ፣ ክንበፅሖ ከዓ ንኽእል ኮይኑ ይስምዓኒ። ሓንቲ ኣገዳሲት ፖድካስት ተገይራ ኣላ። ሳሕት ኣብ ሕብረተሰብና ዝረአ ዕዉት ብቢዝነስ ከምኡ ድማ ንፉዕ ሓውና ኣብ ሚድያ ድማ ሃናፂ ስራሕ፣ ሓጋዚ ስራሕ፣ ፀላዊ ስራሕ ዝሰርሕ ዘሎ ሽሙ ፊደል እያ ትብል፣ ፊደል ፖድካስት እያ ትብል እታ ናቱ ፕላትፎርም። ከይድኩም ሰፖርት ግበርዎ። ኣብኣ ሓንቲ ፅብቕቲ ዝኾነት ቻት ወይ እውን ፖድካስት መፅያ ኣላ። እስከ ንስማዓዮ። ዝበዝሐ ግን ኣብኡ ንኸይንበፅሕ ዝሕዘና ዓይነት ነገር ኣሎ። እዚ ከዓ እንታይ ዝብል እዩ? ኣፍሪቃ ደኣ እሞ ሪስክ እንድዩ። ሕጂ ከም ዝበልካዮ ንሕና ሪስክ ቴከርስ ኢና። ኢን ጀነራል ክትሪኦ ከለኻ ማለት እዩ። ምክንያቱ ቅድም ኣቢልና ዋላ ከምቲ ክነዕልሎ ዝፀናሕና ሪስክ ንወስድ ኢና። ኦኬ፣ ብዙሕ ሰብ ግን ብፍላይ ኣብዚ ናይ ኮመንት ናተይ ክሪኦ ከለኹ ናይ ኣፍሪቃ ወፍሪ ገለ ክብል ከለኹ ናምበር ዋን ኮመንት ትመፅእ ኣብኡ እንታይ እዩ? እቲ ፅቡቕ ኣሎ እንዲ፣ እቲ ፅቡቕ ኮመንትታት ኣሎ። ካብ ነቐፌታ ግን ተቐዳመይቲ እንታይ እያ? ከምዚ ትበል ኣፍሪቃ ደኣ እሞ ሪስክ እንድዩ ገለ ይብሉ። ሕጂ ኣብቲ ሃብቲ ክትሃንፅ ከለኻ ኣብ ኣፍሪቃ ዶ ዝሓይሽ ኮይኑ ይስምዓካ? ምክንያቱ ከም ዝረኣኻዮ፣ ከም ዘዕለልናዮ ከዓ ካናዳ በፂሕካ ኢኻ፣ USA ድዩ ኢንግላንድ፣ ዝተፈላለዩ ሃገራት ርኢኻ ኢኻ። ብዓብዩ ኣብ ዝተፈላለዩ ሃገራት ከዓ ትሰርሕ ኣለኻ። ሕጂ ሃብቲ ክትሃንፀሉ ትኽእል ቦታ ኣብ ኣፍሪቃ ዶ ኮይኑ ይስምዓካ ወላስ ኣብዘን ናይ ዌስተርን ካንትሪስ? ፅቡቕ ነገር እቲ ስራሕ ኣብ ኩሉ እንድዩ፣ እቲ ኦፖርቹኒቲስ ኣብ ኩሉ እዩ ዘሎ። ሕጂ ኣበይ ኦፖርቹኒቲ ትርኢ እዩ እቲ ዘረባ። ምሽ ሬድ ካር ቲዮሪ ዝበሃል ኣሎ፣ ናይ ቀያሕ ማኪና ቲዮሪ። ሓደ ኣስራሒኡ ንሓደስ እንታይ ይብሎ? ሎማዓንቲ ክትመፅእ ከለኻ ካብ ገዛሲ ክንደይ ቀያሕቲ ማኪና ርኢኻ ኢልዎ። እንድዒ ክንደይ፣ ሓንቲ ዶ ርኤ፣ ክልተ ዶ ይኾና ኣብቲ ስቶፕ፣ ኣብ ትራፊክ ላይት ገለ ገለ ኢልዎ። ኦኬ፣ እሞ በቃ ፅባሕ ክትመፅእ ከለኻ ግን ዝረኣኻየን ቀያሕቲ መኪና ቆፂርካየን ምፃእ ኢልዎ። ሕጂ ክምለስ ከሎ ንፅባሒቱ ቆፂሩ ቆፂሩ ሽዱሽተ ማኪና፣ ሎማዓንቲ ሽዱሽተ ቀያሕቲ ማኪና ርኤ ኢልዎ። ኦፖርቹኒቲ ከዓ ከምኡ እዩ። ኦፖርቹኒቲ ኣብ ኩሉ እዩ። እታ ቀያሕ ማኪና እኮ ኣብኡ ነይራ እያ፣ ቅድሚኡ ነይራ እያ። ንሱ እዩ ዘይርኢ ነይሩ። ክጥምት ምስ ጀመረ፣ ነታ ቀያሕ ማኪና ኢሉ ክጥምት ምስ ጀመረ ግን እታ ቀያሕ ማኪና ኣብኡ ከም ዘላ ርእዩ ማለት እዩ። ሕጂ ኦፖርቹኒቲ ኣብ ህይወት ኣብ ኩሉ እዩ ዘሎ። ኣብ ኣፍሪቃ ይሓይሽ፣ ኣብ ኤሮፓ ይሓይሽ ኢልካ ኮንክሉድ ትገብሮ ኣይኮነን። ኩሉ ናቱ ፅቡቅ ኣለዎ፣ ሕማቅ ከ ኣለዎ። ግን ሓፈሻዊ ኣነ በቲ ናተይ ተመክሮ ክዛረብ፣ ሓደ ብርሂን ሓወይ ኣነ ብዙሕ ፈሊጠ ኮይነ ወይ ከዓ ብዙሕ ኦኬ፣ ኣብዚኣ ኣብኡ ከለኹ ነቲ ዝበለፀ ፖድካስት ኣብ ቦትኡ ከድኩም ክትሪእዎ ስለ ዝመርፅ ኩሉ ሪኣክት ክገብረሉ ይደልን እየ። ምክንያቱ ፅዒሩ እውን ስለ ዝገበሮ። መጀመርያ ኣነ ናተይ ርእይቶ እየ ክበኩም። ኣብዚ ኣብ ሕብረተሰብና ሓንቲ ኣብቲ ምጅማር ክፋል ከማን CEO እንታይ ከም ዝበሃል ዳርጋ ሽም የብልናን። ኣካያዲ ናይ ስራሕ ናይዚኣ ኣፕቴክ ትበሃል ናይ ኣብ ብዙሕ ክፋላት ናይ ምስ ኤነርጂ ዝተሓዝ፣ ኣብ ፀዓት ዝተሓሓዝ፣ ከምኡ ድማ ኣብ ብዙሓት ሃገራት ትሰርሕ ዘላ ካምፓኒ፣ ዕውትቲ ካምፓኒ እያ። ኣብኣ ከም ኣካያዲ ስራሕ ወይ ከዓ ቺፍ ኤግዜኪቲቭ ኦፊሰር ኮይኑ እዩ ዝሰርሕ። ሕጂ ኣብ ኤርትራ ኣብ ህይወተይ ኣነ ገለገለ ትካላት ዝመርሑ ወይ ገለ ርእየ ክብለኩም እኽእል እየ፣ ብዙሕ እኳ ክብል ኣይክእልን እየ፣ ግን ሃብታማት ኣብ ኤርትራ ኣነ ናተይ ስእሊ ዝነበረኒ እየ ክነግረኩም። ሃብታማት ኣብ ኤርትራ ከምዚ ልቦና ይኹን መፅሓፍቲ ዘንብቡ ገለ ኣይመስሉንን እዮም ነይሩ። This is my impression። ቀልጢፈ ስለ ዝወፃእኩ ኣብ ኤርትራ ድማ ናተይ ክሳብ ወዲ ዩኒቨርሲቲ ዝውድእ ደረጃ ዝነበርክዎ፣ ክሳብ 2006 ዝነበረኒ ስእሊ ሃብታማት ክህልዉ ይኽእሉ እዮም፣ ግን በላሕቲ ወይ እውን ከምዚ ርቀት ዘለዎ ነገራት መፅሓፍቲ ኣንቢቦም ዝዛረቡ ኣይመስለኒ ነይሩ። This guy proved me wrong። ሕጂ ናይ ቀደምን ሕጅን ፍልልይ ክህልዎ ይኽእል። እዚኦም ሰባት እዚኣቶም ኣብ ቢዝነስ ዕዉታት እዮም ክትብሎም ፅቡቕ እዩ፣ ዓቢ ክብሪ ዝግብኦ እዩ። ግን በለይ ድማ ከም ሰብ መጠን ብሓቂ ልቦና ዘለዎ እዩ። ቢዝነስ ድማ ብፍልጠት እንተተሰንዩ እቲ ዝበለፀ እዩ። ምዕራባውያን ወይ እውን እዞም ኤውሮጳውያን ኣሜሪካውያን ሕጂ እውን ኤስያውያን ብምንታይ ይዕብልሉና ንዓና ንፀለምቲ፣ ብፍላይ ድማ ንኤርትራውያን ዝብል፣ ሓደ ትካል ክትሃንፅ ከለኻ ፅቡቕ ደረጃ ክትበፅሕ ትኽእል ኢኻ። ኣብ ገለ ነጥቢ ግን ነታ ትካል ካባኻ ንላዕሊ ዓቕሚ ዘለዎ ሰብ ኣምፂኻ ክመርሓ ክትገድፈሉ ኣለካ። ኣባና እዚኣ የላን ብዙሕ ግዜ። ኣነ ወይ ሞት እያ። ሓደ ትካል የቑም ክሳብ መወዳእታ ድማ እሱ ይመርሓ ማለት እዩ። ስለዚ ኣብ ገለ ደረጃ እቲ ክእለትካን ተመክሮኻን ፍልጠትካን ኣብ ገለ ደረጃ ከብፅሓካ ይኽእል እዩ። ካብኡ ንኔው ግን ካባኻ ንላዕሊ ክመርሓ ዝኽእል በቲ ዓውዲ ተማሂሩ ተመክሮ ዘለዎ እንተምፂኻ እቲ ትካል ንሎካል ቢዝነስ ዘይኮነስ ኢንተርናሽናል ቢዝነስ ኮይኑ፣ ከምዞም ሕጂ ንሪኦም ዘለና ግሎባል ቢዝነስ ዝበሃል ወይ እውን ኣብ ሙሉእ ዓለም ኦፕሬት ዝገብሩ ካምፓኒታት ከምኦም ክትከውን ትኽእል ኢኻ። ስለዚ ሓደው ንስኻ ክትመሃር ኣለካ። ኣተሓሳስባኻ ካብቲ ቅድሚ ሕጂ ዝነበረ ደረጃ ናብ ዝለዓለ ደረጃ ንክበፅሕ ክተንብብ ኣለካ፣ ክትመሃር ኣለካ። ንዑ ክሕግዙኻ ዝኽእሉ መፅሓፍቲ ከተንብብ ኣለካ። And this guy definitely ኣብቲ ዓውዲ እቲ ፅቡቕ፣ ብሓቂ ዝነኣድ ስራሕ ከም ዝሰርሐ፣ ዋላ እቲ ውልቃዊ ልቦና ናቱ እታ ቢዝነስ ዝብሎ ሓሳባት ጥራይ ዘይኮነ ኣብ ህይወት ዝብሎ ዘረባ ሞር ፊሎዞፊካል፣ ሞር ምስቲ ሌተስት ኣተሓሳስባ ናይ ቢዝነስ ወይ እውን ኣናብባ ናይ ዕድላት፣ ኣተገባብራ ናይ ወፍሪ ፅቡቕ ዝኾነ ኣድቫይስ ክህብ ዝኽእል እዩ። ስለዚ ነዚ ፈቲሹ ዘምፅኣልና ናይ ብሓቂ እየ ዘመስግኖ። ብዙሓት ሰባት ፅሒፍኩምለይ ብዛዕባ ክሪፕቶ ዝበሎ፣ እታ ቪድዮ ነዋሕ ስለ ዝኾነት ክረኽባ ኣይከኣልኩን ኣለኹ። ግን ብዛዕባ ክሪፕቶ ሕማቕ ስካም እዩ ወይ እውን ሕማቕ እዩ፣ ከም ኢንቨስትመንት ክቁፀር ኣይክእልን ኢሉ እዩ፣ እዚ ከመይ ትሪኦ ኢልኩምኒ። ምስ ኩሉ እቲ ካልእ ኩሉ ፅቡቕ ተዛሪባ ኣብኣ ጌጋ ኣለዎ፣ ተጋጊ ኣሎ። እታ ዘረባ ናቱ ድማ ካብ ነቲ ኩነታት ዕሙቕ ኣቢልካ ዘይምፅናዕ ዝመፅእ ይመስለኒ። ምክንያቱ ምስቲ ናቱ ኢንቨስትመንት ወይ እውን ዝገብሮ ከይተሓሓዝ ዝኽእል እዩ። ስለዚ ብሓፈሻ ነቲ ቅርብ ኢልካ እንተንቢብካዮ then he would understand። ንገንዘብ ዝርዳእ ስለ ዝኾነ ብቐረባ ጌጋ ሓደ ነገር ሰብ ኢሉካ ዘይኮነ ብተግባር። ኣብቲ ክሪፕቶ ዝበሃል ብዓብዩ ክትዛረበሉ ከለኻ ገለገለ ነቲ ንሱ ዝብሎ ዘሎ ዘተንብህ ነገራት ኣሎ። ምክንያቱ ከም ቁማርን ጋምብሊንግ ገይሩ እዩ ዝገልፆ። Maybe ሓደሽቲ ክሪፕቶ ንኣሽቱ ዝወፁ ዘሎ ኮይንስ ትገዝእ ተለኻ he's right፣ ቁማር እዩ። እዚ ዋላ እውን ኣብ ስቶክ ማርኬት መፂኻ ሓደሽቲ ካምፓኒታት ንኣሽቱ ፕሮዳክት ናተን ኣብ ቢዝነስ ዘይተፈልጣ ናተን ስፔኩላቲቭ ዝኾና ካምፓኒታት ንዐን ትገዝእ እንተለኻ it's also gambling። ግን ንስኻ ማቹር ዝኾኑ ካምፓኒታት ናብ ኣፕል ኢንቨስት ትገብር፣ ናብ ማይክሮሶፍት ኢንቨስት ትገብር፣ ናብ ጉግል ኢንቨስት ትገብር፣ ናብ ካልኦት ማቹር ዝኾና ካምፓኒታት ግን ቢዝነስ ናተን ኣንቢብካ ኢንቨስት ትገብር ተኮይንካ ኣብአን ግበሩ ይብለኩም የለኹን። ተረዲእካ ትኸዶ ተኮይንካ እዚ ቁማር ኣይኮነን። ምክንያቱ ዝሓለፈ 20 ዓመት ከመይ ከይደን ትራክ ክትገብሮ ስለ ትኽእል። ቢትኮይን ከም ኣብነት ተወሲድካዮ ዝሓለፈ 15 ዓመት ቁማር ድዩ ነይሩ ኣይነበረን፣ እቲ ውፅኢት እዩ ዝነግረካ። ብ2 ሳንቲም ክትገዝኦ ትኽእል ዝነበርካ ሎሚ ብ110 ዶላር፣ 120 ዶላር፣ 105 ዶላር ይሽየጥ ኣሎ እንድሕር ኢሎምካ ቁማር ዝበሃል የለን ኣብዚ። ንስኻ ኣተሓሳስባኻ እዩ፣ ንዑ ይኮንኩን ዛረብ ዘለኹ ነቶም ካልኦት ማለት እዩ። እቲ ኣተሓሳስባኻ ወይ እውን ነቲ ነገር ንምንባብ ኢኻ ኣብ ትኽክል ደረጃ ዘይበፃሕካ ዘለኻ እምበር ሓደ ነገር መብዛሕትኡ ግዜ ፅቡቕ ድያ ኣይፅቡቕን ንድሕሪት ከድካ ኢኻ ፕሩፍ ክትገብሮ ዘለካ እዩ ዝበሃል። ስለዚ ነቲ ትራክ ሬኮርድ ናይቲ ነገር ድሕሪት ከድካ ፕሩፍ ግበሮ። ስለዚ ኣብ ሓፂር ግዜ ኣቲኻ ክትወፅእ ትፍትን እንተለኻ ቁማር ትፃወት ኣለኻ። ገዚእኻ ንነዊሕ ጠሚትካ ሎሚ ገዚአ ድሕሪ 5 ዓመት ድሕሪ 10 ዓመት ኢልካ ትኸይድ ተለኻ ግን ናይ ቢዝነስ ማይንድሰት ኣለካ ማለት እዩ። ኢንቨስትመንት ድማ ሎንግ ተርም ክኸውን ኣለዎ። Now I'm not saying እቲ ዝብሎ ዘሎ ወይ እውን ንዕኡ ክቃወም ኢለ ኣይኮንኩን ገይረያ። ሓያሎ ሰባት ስለ ዝፀሓፍኩምለይ እዚኣ ዘረባ እዚኣ ከመይ እያ ስለ ዝበልኩም እየ ዝምልሰልኩም ዘለኹ እምበር ንሱ 90% ወይ 95% ናቱ ዘረባ ብዛዕባኡ ኣይኮነን፣ ብዛዕባ ካልእ እዩ። ስለዚ ከይድኩም ስምዕዎ። ንእሽተይ ክፋል ዘምፃእኩልኩም ድማ እታ ፖድካስት ከይድኩም ክትሰምዕዋ ስለ ዝደለኹ እየ። ብምሉእ እቲ ኣብዚ እንተምፂእናዮ ነቲ ኩሉ ፅዒሩ ዝገበሮ ቻነል እውን ፅቡቅ ኮይኑ ስለ ዘይስምዓኒ ሓድሽ ነገር ኣብ ቦትኡ እዩ ክንርእዮ ዘለና። ርእይቶን ሓሳብን ድማ ኣብኡ ክንህብ ኣለና። ከምዚ ዓይነት ፖድካስት ክንርኢ ምኽኣልና ድማ ደስ ይብልኒ። ሓንቲ ካብታ ርእሲ እዚ ውፅእ ኢላ ኣብ ካልእ ግዜ እውን ነንእሽተይ ከምፃልኩም ክፍትን እየ። ሕጂ ግን let's go here። ፍትሒ ዞባ ዓውዳ። ደቂ ባረንቱ ፍትሒ ዞባ ዓውዳ፣ ዞባ ሰላም ቤት ትምህርቲ ንዋሕዳ። ደቂ ብያራ ደቂ ጃምበኩር ቤንጎ ክንጻወት ትምህርቲ ነብኩር። ካብ ኩባንያ ሰገን ክሳብ ጫፍ መሞና ዘግም ኢልካ ትኸዶ ኩሉ ብጽሞና። ብሪማ ካንትሪ ካንቲን ምስ መኸተ ርሂጹ ዝበልዕ ህዝብና ሓኾተ። ዳሰ ተኾምበያ ዓዲ ብግዲ ደርሰናይ ሓድሽ ዓዲ ማይ ቆቓሕ ሃዳሙ ጃረቤት መላዛናይ ምኩቲ ናፊቕናዮ በጃኹም ንዑናይ። ዓዲ በርበረ ዓዲ ረማስ መፍልጫይ ኣይተራ ወርቂ ዝቕድሐን ኩለን በብተራ ጉልጉላ በጺሐ ሩባ ናይ ተከዙ በረኸት ዘለዎ ሽሻይ ከምሒዙ ሸሸቢት ዓዲ ሃኪን ሓባላ ሽላሎ እላላ ግርሜ ሰፍኣ ጽብራ መስከመሃሎ ቢምቢና ሻምብቆ ብሹካ ገዛ ጎባይ ገዛ ኢራብ ከውሖ ደንበ ኣስመራ ስንስሕለ ዕባይ ኮሮኮን ዓዲ ባዕረ ኮቶብያ ካርካሻ ደኮና ቅኝቤ ምስ ኩናማ ክሻ ሻሕተ ዓደይ ዓዲ ወርቂ ዓዲ ሰላም ዓዲ ዕርቂ ዓዲ ዝናብ ዓዲ በርቂ ደቂ ፎዴ ደቂ ዓና ጉሉ መኻርንኩም ምቹ ካንሼላይ ትደጉ። እዚ ወዲ እዚ ሲ ናይ ብሓቂ ክንዲ ምንታይ ይገጥም እዩ። ኣነ ክንደይ ኩሉ ግጥምታት ሰሚዐ ይብለኩም እየ፣ ግን ጂኦግራፍ ናይ ኤርትራ ሲ ምስቲ ግጥሚ ናቱ ምስቲ ጣዕሚ ናቱ I really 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 ነዚ ሰብ እዚ ክንሕግዞ ይግባእ። ብዙሕ ነገር ክገብር ዝኽእል ኮይኑ ይስምዓኒ። ኣይፈልጦን እየ ብቐረባ። እዛ ቪድዮ እዚኣ ንደቂ ባረንቱስ ክንዲ ምንታይ ኣሐጒሳቶም ክትከውን ትኽእል፣ ከባቢ ባረንቱ ንዝኾኑ ክንዲ ምንታይ ልቦም ኣረስሪሳቶም ክትከውን ትኽእል። ካብ ንሱ ገለ ካብዚ ናተይ ቻነል እውን ክሰምዕዋ ክእሉ። ልዕሊ ኩሉ ድማ ባረንቱ ኤርትራ ስለ ዝኾነ ንዓይ እውን ኣዝያ ሓጎስ ፈጢራትለይ። ናይ ብሓቂ ንፉዕ ስነ ጥበበኛ ክብሎ ይደሊ። ኣጆኻ ኣጆኻ ንበሎ ብዘየገድስ ናይ ፖለቲካ ኣረኣእያ ናቱን ኣቃውማ ናቱን ብዘየገድስ። እዛ ጓለይ ኪዳን ክቡር እዩ። ኣይትሕመቑ እዞም ደቀይ። ክልተ ወለዲ ብንዳ ወድን ብንዳ ጓል ንደለኻ ኢኻ ትዕብዕቦ። ኪዳን ክቡር እዩ። ሓሪቕካ እቲ ወዲ ኣይደልያን እየ እንተለ ጓል ሰብ እንድያ ጓል ከለ ኢለ እንድየ ምፅኤልካ ምስ እንዳቦይ ከለ ከይተቀያይመኒ ሓሲበ ተንዲነ እየ ምፅኤያ። ባዕለይ ከዓ ክኣልያ እየ። እንታይ ከ ጌርካላ ኢኻ? ኪድ ጥራይ ወፊርካ እቶ እብሎ እቲ ወዲ። እቲ ናይ ጓል ከዓኒ ሓሲቦም ተምቲኖም እንድዮም መፂኦምና፣ እንዳቦይ ክስቶ ኢሎም እንድዮም መፂኦምና። ንሰብ እየ ድህበኪ እምበሪ ንዝብኢ ድየ ደኣ ክበኪ? ካብዞም ሰብ እዚኦም ዝበልፁ የለውን። ንዖም እየ ድበኪ ሓዳርኪ ግበሪ እንዳለ ከዓ ኣቦ ጓል ካብ ገዝኡ ሓንቲ ለይቲ ከማን የሕድረካ ብደይ ፍቓድ። ይጎንሑ፣ ነናቶም ይጎንሑ። እወ እወ፣ ነናቶም እዮም ዝጎንሑ። እዞም ወለዲ ሽዑ ብንዳ ወድን ብንዳ ጓልን ዘለዉ ይድገፉ። ብርክኻ ክትወፅእ ከለኻ ካብቲ ተዘሪኡ ዘሎ መሬት ከዓኒ እቶም እንዳሕሙኻ ካብቲ ተዘሪኡ ዘሎ መሬት ርባዕ ድዩ መሰለስ ገይሮም ከ ኣውፅኡኻ። ዋላ ምስ ወፃእኻ ከዓኒ እንዳተኻናኸኑኻ እንዳተኻናኸኑኻ ከዓኒ ክሳብ መወዳእታ ወላዲ ክሳብ ዘሎ ይድካናኸን። ኣብዚኣ ክትርዳእና ዘለዋ ሓዳራት ናይ ኤርትራ ስለምንታይ እዩ ጽኑዕ ንነዊሕ ዝቕጽል እንድሕር ኢልና፣ እዚ ንሰምዖ ዘለና ልቦና እዩ እቲ ምስጢር፣ ካልእ ምስጢር የብሉን። ብኻልእ ኣዘራርባ ፍቕሪ ወዲኤ ወይ እውን ፍቕሪ እኹል ይረክብ የለኹን ዝበሃል ነገር የለን ኣብኡ። ሓዳር ስራሕ እዩ። ሓዳር ሓላፍነት እዩ። ሓላፍነት ስለ ዝኾነ ድማ ኣብ ስራሕካ ልክዕ ከም ስራሕካ እንተሪኢኻ እቲ ሓዳርካ ኣብ ስራሕካ ፍቕሪ ዘይሃበኒ ትብልኒ ኢኻ ወይ ፍቕሪ ውሒድኒ ትብልኒ ኢኻ። ኣብ ስርሑ ፍቕሪ ዘለዎ ምክብባር ዘለዎ ዘይደሊ ሰብ የለና፣ ዋላ እውን ኣብ ስርሑ እንተኾነ። ግን ንሱ ስለ ዝጎደለካ ግን እቲ ስራሕቲ ክሳብ ዝሰርሕ ዝሃለወ ንዓኻ ድማ ዘርብሓካ ክሳብ ዘለዎ እቲ ዝጎደለካ ሸለል ኢልካ ስራሕካ ሰሪሕካ ክትከይድ ትኽእል ኢኻ። ኣብ ሓዳር ድማ ሓቂ ሓቂ ንምዝራብ ኣብ ነዊሕ እዋን ኣነ እውን ኣብዚ ሕጂ ዘለኹ ሪሌሽንሽፕ ንዓመታት ቀፂለ ስለ ዘለኹ በፂሐዮ ብዘለኹ ተመክሮ ንሓዳር ብዝግብኦ ብዝምጥኖን ሓላፍነት ተጠሚትካዮ ናይ ሎሚ ፍቕርን ሓጎስን ጎዲሉኒ ዘይኮነ፣ እቲ ዘለካ ኩነታት ክልቴኻ ተልእኾ ናትካ ብግቡእ ትፍጽም እንተለኻ፣ ሓጎስ ቴምፖራሪ ሲቹዌሽን እዩ። ትሕጎስ ኣለኻ ዲኻ ገለን ንግዚኡ ዘሎ ስምዒት እዩ። ህይወትካ ብስምዒት ክግዛእ የብሉን። እንታይ ደኣ ክልቴኻ ሓላፍነትካ ፈሊጥካ ክሰርሕ ተጀሚርካ፣ እቲ ሓጎስ ይመጽእ እዩ፣ ይመጽእን ይኸይድን እዩ። ኩሉ ግዜ ተሓጒሱ ዝነብር የለን፣ ኩሉ ግዜ ድማ ጉሂ ዝነብር የለን። ሕማቕ ሓዳር ወይ እውን ገለ የለን ክብለኩም ኣይደልን እየ። ኢን ጀነራል ግን ንሓዳር ብዝግብኦ ክብሪ ክንርድኦ ንፈትን። ናይ ሎሚ ኣብ ስምዒትካ ዝስምዓካ ዘሎ ሓጎስ ጎዲልኒ ወይ ገለ ኢሎም ብደገ ኮይኖም ዘማኽሩኻ ዘለዉ ሲንግል ዘለዉ ሰባት ሲንግል ክትከውን እዮም ዝደልዩኻ። ሲንግል ዘለዋ መሓዙትኪ ሲንግል ክትከውን እዮም ዝደልዩኹ እምበር ኣብ ሓዳርኪ ክትቅጽል ይደልዩኹን እዮም። ስለዚ ከምታ ዝበለና ወለዲ ዝግብኦም ሓላፍነት እንተገይሮም እቲ ኣብ ከባቢ እቶም ሰባት ዘሎ ድማ ዝግብኦ ሓላፍነት ነቲ ሓዳር እንድሕር ደፊእሉ ጽቡቕ ሓዳር ክህልወና ይኽእል። ጽቡቕ ሓዳር ከ እንታይ ማለት እዩ? መሰረት ናይ ሓያል ሕብረተሰብ እዩ። ምኽንያቱ ሃገር ይኹን ካልእ ኩሉ ኣብ ስድራ ቤት እዩ ዝምርኮስ። ሓያላት ስድራ ቤታት ኣለዋ፣ ሓያል ህዝቢ፣ ሓያል ሕብረተሰብ፣ ሓያል ሃገር ይኸውን። እዚኣ ድማ ዝግብኦ ልቦና ወሲድና ብኡ ክንከይድ ይምሕጸነኩም። ናይ ሎሚ ኣርእስቲ ኣብዚ ጉዳይ ላይክ ግበሩ፣ ሼር ግበሩ፣ ርእይቶኹምን ሓሳብኩምን ግደፍ እናበልኩም እዛ ጥዕምቲ ደርፊ ክገድፈኩም። ሰናይ።